እታ ዑፍ ኣዝያ ተመሓየሸት። ካብቲ ኣቑጽልቲ ብምውጻእ መንፈርፈራ ከተንቀሳቕስን ቀዳሞት በረራኣ ክትፍትንን ከኣለት። ብናህሪ ብመንጎ እተን ንዕዳጋ ፍረታትን ኣሕምልትን ዝኸድና መናድቕ ተሰጋገሩ እሞ፣ "እዞም ደቅስ ተጸሊሎም እምበር?" በለቶም ማሚ። ክልቲኦም ክጻወቱ ርእያቶም። ሓደ መዓልቲ ግን፣ "ሕጂ ጸወታ ይኣክል፣ ገገዛና ምስራሕ ንጀምር" ተባሃሃሉ። በሪሮም በሪሮም፣ ፈቲሾም ደልዮም፣ ኣብ መወዳእታ ካብ ከተማ ወጻኢ ሓንቲ ጽብቕቲ ስፍራ ረኸቡ። ቺፒን መሓሪትን ኣብ መንገዲ ደቀምሓረ ኣብ እትርከብ ንእሽተይ ዓዲ እዮም ክነብሩ መሪጾም። ምዕራፍ 12። ቺፒን መሓሪትን ሰዲሮም። ቺፒን መሓሪትን መንበሪኦም ሰሪሖም ምስ ወድኡ፣ መሓሪት ሰለስተ እንቋቑሖ ወሊዳ ሓቖፈቶም። ቀትሪ ቀትሪ ቺፒ ካብታ ጃካራንዳ ናብ ውሽጢ ዓዲ፣ ካብ ውሽጢ ዓዲ ድማ ናብታ ጃካራንዳ ብምምልላስ፣ ንነብሱን ንብጸይቱን ዝኸውን መግቢ ክምእርር ይውዕል ነበረ። ምሸት ከኣ ድቃስ ክሳብ ዝወስዶ ኣብ ጥቓ መጻምዱ ጽግዕ ይብል። "እምበርዶ ክጫጭሑ እዮም?" እናበለ ምሸት ምሸት ንመሓሪት ይሓታ። ንሳ ድማ፣ "ኣጆኻ፣ ጸገም የለን" ትብሎ። ሓደ ሓደ እዋን ቺፒ ድቃስ ክኣብዮ እንከሎ፣ ድምጽታት ከባቢኡ ጽን ይብል እሞ፣ ኣብ ጽምዋ ለይቲ ጉንጓ ክብል፣ ኣኻልብ ጎደቦ ዓዲ ክብሉ፣ ንፋስ ድማ ነተን ዝፈኾሳ ጨናፍር ገረብ ጃካራንዳ ከወዛውዘን ይከታተል። ሓደ ንግሆ ወርሒ ግንቦት፣ ኣብ ጎረባብቲ ኣግራብ ዝሓደሩ ኣዕዋፍ መግቦም ክምእርሩ እናተበገሱ፣ ሃንደበት ደቂ ቺፒን መሓሪትን ክጫጭሑ ጀመሩ። መሓሪት ነቶም ጫውጫው ዝብሉ ዝነበሩ ኣዕዋፍ፣ "ሓንሳእ ሱቕ በሉ" በለቶም፣ ደቃ ከየሰንብዱላ ፈሪሃ። ሽዑ እቶም ካልኦት ኣዕዋፍ ጸጥ ኢሎም ናብ ሰፈር እንዳ ቺፒ ቀረቡ። መሓሪት መንገብገባ ዘርጊሓ፣ "ሰለስቲኦም ተጫጪሖም! ሰለስቲኦም!" ኢላ ብታሕጓስ ምስ ጨደረት፣ ቺፒ ብምሒር ደስታ ኣብ ክሳዳ ተጠምጢሙ ስዕም ኣቢልዋ ከደ። ብዘይ ልቡ ኣብ ሰማያት ኣስመራ ብምብራር ድማ ንኹሎም ኣዕሩኽቱ፣ "ሰለስተ! እወ፣ ሰለስተ!" እናበለ ብስራት ዘርግሓሎም። ካልእ መብርሂ ቃል ክውስኽ እኳ እንተ ዘይከኣለ፣ ኣዕሩኽቱ ዘጋጠሞ ንምርዳእ ኣይጸገሞምን። ኣብ ጥቓ ኩዕሶ ሓዊ፣ ኣብ መንጎ ደበናታት፣ ካብ ሓደ ዚንጎ ናብ ካልእ እናነጠረ፣ ኣብ ደወላት ኣብያተ ክርስቲያንን መሳጊድን ኮለለ። ብመንጎ ጨናፍር ናይተን ኣብ በረኽቲ ኩርባታት ኣስመራ ዝርከባ ነዋሕቲ ኣግራብ ቀላሚጦስ ተመሓላለፈ። ኣብ መጨረሻ ድማ ኣብ ዝነውሐት ሪሻን ተሰቒሉ፣ "ሰለስተ! ሰለስተ!" እናበለ ጨደረ። ሃንደበት ቺፒ ንጽገረዳ ዘከራ። ኣብ ህይወቱ ዘጋጠምዎ ጽቡቓት ነገራት ከዕልላ ተመባጺዑላ ስለ ዝነበረ፣ ናብቲ ብሩራዊ ወሓዚ ብምውንጫፍ ኣብቲ ለሰ ዓለበ። ሓደ ሓረስታይ ነቲ ሳዕርን ዝቐምሰላ ዕምበባታቱን ይቖርጾ ነበረ። ጽጌረዳ ኣብ ቦታኣ ኣይጸንሓቶን። ቺፒ ብምሉእ ሓይሉ፣ "ጽጌረዳ! ጽጌረዳ! ጽጌረዳ!" የማነ ጸጋሙ እናፈተሸን ጨደረ። ቺፒ እትብል ድኽምቲ ድምጺ ምስ መጸቶ፣ እዚኣ ድምጺ ጽገረዳ እያ ብምባል ነቲ ዝተኾመረ ሳዕሪ ብመትኮቢኡ ጻሕተሮ። ጽገረዳ፣ ኣበይ ኣሎኺ? ጽገረዳ፣ በጃኺ መልስለይ እናበለ ተጨነቐ። ኣብዚ ኣለኹ በለት እታ ዕምበባ እናተሰሓገት። ቺፒ ነቲ ሳዕሪ እናፈሓረ፣ ድሕሪ ክንደይ ጻዕሪ፣ ጽጌረዳ ኣብ ኣፍ ሞት በጺሓ ክትጸዓር ኣርከባ። ቺፒ ሓወይ፣ እንኳዕ መጻእካኒ በለት ጽጌረዳ ቁሩብ ፎኺስዋ። ቺፒ ብመትኮቢኡ ኣልዒሉ ሰሓባ። ደቀይ ክትርእይዮም ምሳይ ክወስደኪ እየ። ሰለስቲኦም ምጭዋት እዮም በላ። እንተኾነ ጽገረዳ ሓይሊ ስለ ዘይነበራ፣ ቺፒ ሓወይ፣ እንቋዕ ደኣ ሓጎሰካ እምበር፣ ንዓይሲ ግደፈኒ ደኣ። ኣብ ማእከል እዞም ኣዕሩኽተይ ሳዕሪ ክመውት ግደፈኒ በለቶ ቁርጽርጽ ብዝበለ ድምጺ። ቺፒ ኣማራጺ ኣይነበሮን። ከም ድልየታ ነቲ ቢጫ ርእሳ ናብ ጸሓይ ኣንቃዕሪሩ ኣብ ማእከል እቲ ዝተቖርጸ ሳዕሪ ኣንበራ። ጽገረዳ ትንፋሳ ክሳብ ትጠልማ ብድኹም ድምጺ ከምዚ በለቶ። ኣቦ ንምዃን እንቋዕ ኣብቅዓካ። ሃብሮም ዝሓወይ፣ ንፉዕ ኣቦ ክትከውን ፈትን። ንደቅኻ እውን ጽቡቕን ክቡርን ነገራት መሃሮም። ንጸሓይን ንፋስን ሰላም በለለይ። እዛ ናትና ናይ ዕምበባታት ህይወትሲ ክትሓጽር። ቺፒ፣ ኩሉ ሳዕ ዘክረኒ። ብድሕርዚ ጽገረዳ ርእሳ ቁልዕጽ ኣቢላ ዓረፈት። ሽዑ እታ መሓዛኣ ዝነበረት ጻዕዳ ደበና ኣብ ልዕሊ እታ ምውቲ ዕምበባ ቆይማ ንብዓታ ኣንጠብጠበት። ናብ ጸሓይ እናጎየየት ከይዳ ጽጌረዳ ከም ዝሞተት ነገረታ እሞ፣ እቲ ለሰ ድነ ወደቖ። ንፋስ እውን ሞት ጽገረዳ ምስ ተረድአ፣ ከም ቀደሙ ምባል ኣቋረጾ። ማይ ናይቲ ብሩራዊ ናስትሮ ንጽገረዳ ጠጥዑም ዛንታታት እናነገራ ይሓልፍ ከም ዘይነበረ ጸጥ ኢሉ ብምውሓዝ፣ ነቶም እንቁርዖብ ከይርብሹ ኣጠንቀቖም። ቺፒ ድማ ናብ ሰማይ ቁሊሕ ብምባል፣ ነቶም ዓሲሎሞ ዝነበሩ ኣዕዋፍ ሞት ጽገረዳ ኣርድኦም። ሽዑ እቶም ኣዕዋፍ ኣብ ልዕሊ እቲ ለሰ ብምኹላል ሓዘኖም ገለጹ። ኩዕሶ ሓዊ ድማ ገጻ ብብኽያት በርበረ መሲሉ ሰላሕ እናበለት ድሕሪ እቲ ኩርባ ተኸወለት። ኣብ ክንድኣ ምልእቲ ወርሒ፣ ኮኾብ ድራርን ካልኦት ንኣሽቱ ከዋኽብትን ተቐልቀላ። ንሳተን እውን ብሞት ጽጌረዳ ኣዝየን ጎህየን ነበራ። ቺፒ ናብ ብጸይቱን ደቁን ምስ ተመልሰ፣ ደቁ ድሮ "ባባ" ከብልዎ ጀመሩ። ሓጎስን ሓዘንን ተፈራረቖ። እንታይ ከም ዝገብር ጠፍኦ። ሞት መሓዛኡ ከቢድ ጓሂ ኮኖ። ናይ ልቡ ክበኪ ደለየ። ደቁ ምስ ረኣየ ግን ፍሽኽ በለ። "እስከነይቲ ጽገረዳ" በላ ድማ ንመሓሪት። "ኣነ ኣቦ ዝኾንኩላ መዓልቲ ዓሪፋ፣